مدام منسيات عبريد يرنا داغماي سلامتنا تقبلوا سخبركم سمعتنا قاتلنا تسفيت ابراهام نا مدام منسيات سلاخو صحف كنقربلكم سناي مكتال مدام منسيات عبريد يرنا منفس أفريقيا مسيطان زتحاز بخمايو بسنة فونكوجوفي إذا تحوف كابهاو أفريكان spirituality got tied to Satan كابز بالتحوف نايغاناوي سنة فونكوجوفي توسيدوس تترقمايو أتاك إنان أملخي نسيطان تقربو أملخوت أوت دواب اللو نابكهن نمكتكيديخا إذا كله لمد زخنا حسابات نتي أب معرب أفريقيا زركب منفساو خنا أزرارباو لمدفودو زبحال سالساي ولدو ززو ترسب كم زخون كويز نكرني مبزحتو زي نقرات زي كريستيانات امنت مسباق يوم زبلو حماق من لا شي زهب نيرا إذا خاء كم نبور بأسي ويتأرفي نيرو النعابقو مسكدكو مبزحتو سبات بزعبا تاريخ أفريقيا ويبزعبا منفساو لمدتات بزح فلتات كم زي بلوم تجنسبكو كم فودو زعمسلة أب أفريقيا زركب منفساون سنة مقبارون لمدتات أب تاريخ ترعيو بغد سالون مس سيطان وي مس ديابلوسي قاجعيو سيطان بمجزأ تبلو نا أفريقاوي منفساونت زلع الأمريو بمسرة ويكيبيديا الديابلوس تباهيلو زفلت سيطان أب حيمانوتات أبراهام ندك سبنا بحاتيات ويحاسوت كم زقاتو زقبرو مأكاليو أب كريستنان مسلمنان مبزحتو قزي كم زود قمل أخير كايزر إذا سو أيزي برتوع جنكاتن تبقاني وننوكو أنت نبرا كاب أملخ قنا تعاليو يخون بر أب العلزا زود قط علمن أغاننتن قزياو سلطان كهلوغن فتاري فقيدو الليو أب أيهودنات سيطان كم مسالي اتغانازي تزرب حرا ويكم أكوي زنبالة ويكم وكيل كوينو نأملاخ كم زنع غيركاي زرقاء بيلو تمزكيب الله لوم زلو مبزحتو أفريقاوان نزم قلت زي اسمامو اليوم نخلو منفساو تقبرات أفريقا سيطاناوي إلومون اسميو يوم أب فودو مالت فودو عديتي فودو ساكاباتا إنكبا وزته بوزحات سفرحو منافستو كانتلو قالياتهم أغاننتون أو انتاو فرقم تسوس لزقولو كلهم حسمات يكونون كم تأبويك أشي فودو زبالو فودو كم كارا حما ويتطبق مقبار أبتسابيو زمركوس بوليو كم فودو زأمسلو منافست زفرحو أبقالتاو مدايس لزتو كريم زفرحو بقاو انتاو مداياتهم بمرأيقن نحبرة السب كتقمو يخوليهم نأبنت أبنم دفودو فودو ساكاباتا زبهال تمحلال في حمامات كان بليدو زأمسل حمامات تسعبو متحلاف نتمحلال فتي حمامات كسعبن كحون إخيليو أب فودو زوم أمال اختزيئتهم سلطانهم بغتا كاب أملاخ دا أمبر كاب كم سيطان زأمسل أملاخ كم زي كونيو زأمن مغنياتو سيطان أفوديلن سيطان زبلو حساب أب أفريقاوي منفساونت كم زي اللفلد سلازي سيطان أب حبرة سو أفريقا زأتوا كونيلو نمنفساونت أفريقا زدنسو مجزأتو تكبراتيو إتي سامويل أجايو كروتر شحن شمون تميتن تشعتن كساب شحن شمون تميتن تسعان حدن ديابلو سيلو زتصوعو إيشو إلقبا ويلقبا تباهلون إتصوعيو نتوما معرب أفريقا زركبو نحبرة سبي روباز بحالو نيجريوان زتال الأملاخيو كان نباج أون كمسل زخل هدو منكريو إيشو نخلو أمدري ززرب قانقوة تفلتيو أب مونكو أمالختن سباتن كملو قوينو دما يقلقل كروتر أب أكسفورد التمهرة نيجريا وقوينو أب نيجريا ناي مجمرتا إنجليزا وباب السخونيو حدا كابتوم أب تاريخ وإنجلاونت أب معرب أفريقيا سميات سخونو سباتيو أب مفارق مبل 19 كفل زمن نمتحف قدوس كاب إنجليزينيا ناب يوروبا ناي مترقام يتوهبو دحريقو نيشو كم ديابلوس كير وكالو كروتر وانجلاوي أفريقاو كريستيان سلزنبرا نتوم أرموان زنبرو أفريقاوان نمقيار تلقو توهبو
ኒውሮባ ኮላንድ ከዓ ምድሪ ሃረባን ማሪታዊ እምነትን ኣመለን ኢሉ ገለጻ። ሳሙኤል ኣጃዮ ክራውተን ንኤሹ ምስ ዲያብሎስ ብምስሳል ንብሙሉኡ መንፈሳዊ ስርዓታት ኣጋኒንዎ። ሎሚ እውን እንተኾነ ብዙሓት ዮሩባ ዝኾኑ ክርስትያናት ኤሹን ብዘሎ ዮሩባ ኣማለኽቲ ከም ምልክት ሓጢኣትን እከይን ገሪሞም ዝርእዎም። ክራውተን ንትርጉም ዲያብሎስ ኤሹ ቢሉ ስለ ዝቐመጦ እዩ። ነዛ ኣብ ራእይ ጥቕሲ ዘላ ማለት እዩ። ራእይ 10 እቲ ዘስሓቶም ዲያብሎስ እውን ናብቲ ተኣራዊትን እቲ ነባሓስዮትን እተደርበይዎ ቀላይ ሓውን ዲንን ተደርበየ። ንዘለኣለም ኣለም ከዓ ለይትን መዓልትን ክሳቐዮም። ሎሚ እውን ዮሩባ ማለት ውሉድ ዲያብሎስ ማለት እዩ። ከም ሓቂ ግን ኤሹ ኣብ ዮሩባ ኮስሞሎጂ ምትላል ማለት እዩ። ምስ ዲያብሎስ ግን ምንም ርክብ የብሉን። እቲ ኣብ መንጎ መንፈስን ኣብ መንጎ ሰብኣዊ ዓለምን ዘሎ ምትላል እዩ። ኣብ ቮዱ ልምምዱ ለግባ ተባሂሉ ይፍለጥ። ኣብ ፋኢፋ ጆማዊ ስርዓተ ጥንቆላ ድማ ይጥቀም ነበረ። መስፋሕፋሕቲ ባዕዳውያን ብሳሙኤል ክራውተር ኣቢሎም ንኣፍሪቃውያን መንፈሳውነት ንሰይጣን ንምዕቃብ ከም መሳርሒ ሃጽያውነት ኮይኑ ኣገልጊልዮ። ድሕሪ ዝኹሉ ሕስረትን ኣድራዕን ኣፍሪቃውያን ባሮት ነቲ ኩሉ እክያት ዘበለኽ ቃለስዎ ጀመሩ። ይኹን እምበር እቲ ቃልሲ ንኸይነቓቓሕ ብቐጻሊ ይቝፀን ይእገድን ነበረ። ቀንዲ ኣብነት ብናይ ቮዱ ተግባር ዝቖመ ናዕቢ ባሮት ሰውራ ሄይቲ ካብ 1791 ክሳብ 1840 ዝነበረ እዩ። ብ14 ነሓሰ 1791 ብሰሉስያን ጆሴፍ ዝጀመረ ዲቲ ቡክማን ፍሉጥ ናይ ባርነት መራሒ ኣፍሪቃን ካህን ናይ ቮዱን ዝነበረ እዩ። ነቶም ብናፖሊዮን ቦናፓርተ ዝምርሑ ዝነበሩ ኣፍሪቃውያን ባሮት ንፈረንሳውያን ንምግልዋጥ ኣቦኢስ ካይማን ምስጢራዊ ጽምብል ገበረ። ብሰንኪ ዝዕልወት ኣብ 1840 ኣብ ምዕራባዊ ንፍቀ ክቢ ሃይቲ ናይ መጀመርታ ነጻ ሃገር ጸለምቲ ተፈጥረት። እዚ ከምዚ ኢሉ እንከሎ እቲ ዘሕዝን ግን ኣብዚ ቀረባ እዋን ኮምፖት ሮበርትሰን ዝኣመሰሉ ወንጌላውያን ክርስትያናት ሄይታውያን ንናጽነቶም ኢሎም ምስ ዲያብሎስ ኪዳን ከም ዝገበሩ ገይሮም እዮም ተዛሪቦም ዘለዉ። ኣብ ኣህጉር ኣፍሪቃውን ነቲ ኣንጻር መግዛእቲ ዝግበር ዝነበረ ሓያሎ ቓልሲ ንምልዕዓል መንፈሳውነት ኣፍሪቃ ይጥቀሙ ነበሩ። እዚ ከዓ በቶም ጸዓዱ ጨቆንቲ ከም ዝነዓቑ ገበሮም። ኣብ ቀዳማይ ቺሙሪንጋ ዕልወት 1896 ክሳብ 1897 ኣብ ሮዴሽያ ናይ ሕጂ ዚምባብዌ ማእከላይ መንፈስ ኣቦ ሓጎታት ዝኾነ ምቡያን ንሃንዳ ቻርወን ኒያሲካና ብ1898 ግብሪ ኣጉዶ ተባሂሉ ዝፍለጥ ምዝመዛም ዝተጀመረ ኣንጻር ብሪጣንያውያን ተላዕለ። ካልእ ኣብነት ናይ ሓደ ኣፍሪቃዊ ኣብ ልዕሊ ጸዓዱ ተቐማጦ ኤውሮጳ ዝፈጸሞ መንፈሳዊ ዕልዋ እቲ ኣብ ኬንያ ዝርከብ ማውማው 1952 ክሳብ 1960 እዩ። ኣባላት ዕልወት ማውማው ብመሰረት ያታታት ኪኪዩ ብደም ተመሓሓሉ። ነቶም ኣብ ትሕቲ መግዛእቲ ዝነበሩ ሰባት ንምስጓግ ወይ ሞት ንምምጻእ ድማ መሓሉ። እቶም ቀዳሞት ቺሙራንጋን ማው ኦሪሲንስን እንኳ እንተዘይተዓወቱ ንናጽነት ዝገበርዎ ተኸታታሊ ቃልሲ ግና ኣብ መወዳእትኡ ንባዕዳዊ ጸላኢ ፈናቒልዎ እዩ። ይኹን እምበር እቶም ጎይቶት ገዛእቲ ነዚ ተግባራት እዚ ከም ግብሪ ዲያብሎስ ገይሮም እዮም ዝርእይዎ ነይሮም። ኣፍሪቃውያን መንፈሳውነት ስለ ዝበድሆም ኣፍሪቃውያን ንሓይሊ መግዛእትን ቤተ ክርስቲያንን ብቐጥታ ይብድሉ ስለ ዝነበሩ ሰይጣውንቲ ተባሂሎም ተሰጉ። እቶም ገዛእቲ ዝነበሩ ሰባት ነቲ ባሮት ዝገብርዎ ዝነበሩ መንፈሳውን ልምዳውን ባህልታቶም ሓይሊ ከይረክብ ስለ ዝፈርሑ ሕጊ ውፅእሎም። ንኣብነት ኦቤ ኣብ ባሮትቶም ኣብ ምዕራብ ህንዳውያን ዝነበሩ ምዕራብ ኣፍሪቃውያን መንፈሳዊ ምፍዋስን ፍትሒ ናይ ምግባርን ስርዓት ኣማዕቢሉ ነበረ። እዚ ስርዓት ኣገባብ እዚ ኣብተን እንግሊዝኛ ዝዛረባ ካሪብያ ንልዕሊ 2 ዘመን ከም ገበን ኮይኑ ጸኒሕዮ። ኣብ ሓያሎ ክፋላት እቲ ዞባ እውን ከምኡ ኩኑን ኮይኑ ይቐጺሉ። መደብ መንስያት ኣብ ሬድዮ ረና ኦባ እትብል ቃል ኣብ መጀመርታ መበል 18 ክፍለ ዘመን ኣብ ዝነበረ ሰነዳት ትርከብ። ኣብቲ ግዜቲ ሓንቲ ኣካን ሰበይቲ ብ1939 ንብሪጣንያ ኣብ ጃማይካ ብምስዓር ንመንፈሳዊ ውኑኣ ኣኽቢራያ። ነዚ ኣርካናደ እቶም መዝመዝቲ ሓይልታት ነቲ መንፈሳዊ ሓይላ ንምንቕቓስ
እቲ ኣረጊት ሰበይቲ ቢሎም እዮም ዝጽውዕዋ ነይሮም። ሓደ ካብቲ ምስ ኣቢኣ ዝተሓሓዝ ኣብ ኮሎራዶ ዝነበረ ፍርሒ እቶም ክኢላታት ነቲ ናይ ቃልዕ መርዚ ኣብ መስራሕ ክኢላታት ከም ዝነበሩ እዩ። ብ1966 ሓደ ካብ መግዛእታዊ ደብዳቤታት ሓደ ኦቤይ ዝበሃል ሰብኣይ ምስ ተኣስረ ዝወፀ ደብዳቤ ከምዚ ኢሉ ጸሓፈ። ጃማይካ መጽሓፈ እጽወታ ኣዝዩ ሰፊሕ ኮይኑ ገሊኣቶም ድማ ኣዝዩ መርዛም ጽሙቕ ዝሓዝዮም። ካብዚኦም እቶም ኦባ ዝበሃሉ ሕብረተሰብ ፍጹም ፍልጠት ከኣለዎም። ዘኦባለው 1898 ጃማይካ፣ ቫግራንሲ ኣክትስ 1840 በርባዶስ፣ ኦቢያ ኦርዲናንስ 1855 ብሪቲሽ ጉይንያ፣ ከምኡውን ኦቢያ ኦርዲናንስ 1872 ሴንት ሉሲያ። ኩሉ ሕግታት ጸር ኦባይ ነይሩ። ገሊኡ ድማ ሕጅውን ኣሎ። እዚ ዕንቅፋታት እዚ ኣብ ዲያስፖራን ዝነበራ ብዙሓት ሃይማኖታት ኣፍሪቃ ብምስጢር ኣብ ትሕቲ መሬት ከኣትዋ ኣገዲድዎን እዩ። ከም ሳንተርያ ኣብ ኩባ ዝነበረ ገሊኡ መንፈሳዊ ልምድታት ነቲ ምስ ክርስትና ዝገብርዎ ዝነበሩ ልምድታቶም ብምውቃስን ምስ ኣማልኽቲ ዮሩባ ብምምሳልን ደሓነ እምበር ካብ ምጉሱ ቓል ኣይዕረፈን ነበረ። ኣብ መወዳእታ ልሉይ ባህሊ ፖፑላር ካልቸር ብፍላይ ከዓ ሆሊውድን ኖሊውድን ማለት ናይጀርያ ሆሊውድ ነቲ ከም ቮዱ ብልምዲ ቮዱ ተባሂሉ ዝፍለጥ ኣብ መላእ ዓለም ብዘሎ መንፈሳዊ ተግባራት ኣፍሪቃ ኣሉታዊ ኣረኣያ ኣብ ምቕጻል ዓብ ተራ ተጻዊት እዩ። ኣብ ፊልምታት ከም እኒ ዘ ሰርፐንት ኤንድ ዘ ሬንቦ፣ ዘ ፕሪንሰስ ኤንድ ዘ ፍሮግ ከምኡውን ኣሜሪካ ሆሮር ስቶሪ ዝኣመሰለ ናይ ፒኒስን ባምቡላታትን ዞምቢታትን ጸሊም ስራይን ስእልታት ምርኣይ ልሙድ ኣይኮነን። ናይ ናይጀርያ ሆሊውድ ኣብ ነፍሲ ወከፍ ዓመት ንኣፍሪቃዊ መንፈሳውነት ዘርኢ ብኣሽሓት ዝቝጸር ፊልምታት የፍርዩ። እዚ ፊልም እዚ ጁጁ ተባሂሉ ዝጽዋዕ። እዚ ፊልም እዚ ሰይጣን ከም ዝኾነን ንድሕሪት ከም ዝመልስን ዝሕብር እዩ። መብዛሕትኡ ግዜ እቲ ውዲት ከም ዝስዕብ እዩ። ሓደ ቐታሊ ኣካል መብዛሕትኡ ግዜ ሓደ ውፉይ ክርስቲያን፣ መብዛሕትኡ ቀና ኣባል ስድራ ቤት፣ መብዛሕትኡ ግዜ ድማ እኩይ ሓትኖላ። እዚ ዘይመስል ኣባል ስድራ ቤት እዚ መብዛሕትኡ ግዜ ናብ ሓደ ጁጁ ዝበሃል ሰብኣይ ብምኻድ መንፈሳዊ መጥቃዕቲ ይካየድ። እቲ ተጻራሪ ኣካል ብሕማቕ ይሳቕ እኳ እንተኾነ እታ ፊልም ግን መብዛሕትኡ በቲ ሓደ ወገን ዝቖመ ኣካል እያ ትውዳእ። እዚ ኸኣ ብምኽንያት ክርስትያናዊ እምነቶም እዩ። ክሳብ ሕጂ ባህላዊ መንፈሳውነት ኣፍሪቃ ብኣዎንታዊ መንገዲ እትገልጽ ኖሊውድ እትብል ፊልም ክርእሎኒ። መብዛሕትኦም ኣብቲ ግዜቲ ዝነበሩ ኣፍሪቃውያን ካብ ቁልዕነቶም ኣትሒዞም ነዚ ፊልምታት እዚ ይርእይዎዮም። ብተፈጥሮኦም ከዓ ኣፍሪቃውያን መንፈሳውነት ከም ዘለዎም ገይሮም እዮም ዝሓስቡ። ብቋንቋን መግዛእታዊ ሕግታትን ህቡብ ባህላዊ ምርኢታት ኣቢሉ ባህላዊ ኣፍሪቃዊ መንፈሳውን ስነ ምግባራውን ተግባራት ንዘመናት ከም እኩይ ሓይሊ ኣብ መላእ ዓለም ተሰሊሙ እዩ። እዚ ክውንነት እዚ ንታሪኻዊ ጸብጻባትን ነቲ ምስ ብኣማኢት ምስ ዝቝጸሩ ነዚ ኣፍሪቃውያን ልምድታት እዚ ተጠቒሞም ንሕብረተሰብ ንምሕዋይን ሓራ ንምውፃእን ንምጥቃምን ተጠቕሙ ሰባት ዘሎኒ ብሕታዊ ርክባት ኣዝዩ ዘነጽር። መብዛሕትኡ ብዛዕባ ስርዓታት ኣፍሪቃ ዝገልጽ ሓሳባት ብዘይ ቅዱሳት ሰባት ስለ ዝቐርብ መንፈሳዊ ልምድታት ኣፍሪቃ እናተጋነነ እዩ ዝኸይድ ዘሎ። ኣንበሳ ንታሪኹ ክሳብ ዝነግሮ ዛንታ ሃዳናይ ወትሩ ንሃዳናይ ክብሪ ዝህቦ ዝብል ምስላ ኣፍሪቃውያን ኣሎ። እወ እቶም ኣብ ኣፍሪቃ ዝርከቡ መንፈሳዊ ኾነ ቃላዊ ልምድታቶም ዝገብሩ ሰባት ነዚ ጥንታዊ ልምድታት እዚ ንምኽባር ድምፆም ክሳብ ዘየስምዑ ብዛዕባ መንፈሳውነት ኣፍሪቃውያን ዝገልጽ ዛንታ ኣሉታዊ ኮይኑ ክቕጽል እዩ። ስለዚ ባህላውን መንፈሳውን ውርሻና ንምዕቃብ ዛንታታትና ብጥበብ ሓቂ ምንጋር ከገድሰናዮ።